ንብዓት እቲ ጨሓም። ደራሲ ኮኾብ ተኸስተ። ንብዓት እቲ ጨሓም። ሰላምታና ተቐበሉ ዝኸበርኩም ተኸታተልቲ መደባትና፣ ከመይ ኣለኹም? ኣብ ዝሓለፈ መበል ሻሙናይ ክፋል ተኸታታሊት ልብ ወለድ ዛንታ ንብዓት እቲ ጨሓም፣ ናርዶስን ክሪስቶን ኣብ ደገ ክድረሩ ከም ዝኸዱ፣ ኣብኡ ድማ ነታ ዝረኸባ ስእሊ ንናርዶስ ከም ዘርኣያን ነታ ብድሕሪት እታ ስእሊ ተጻሒፋ ዝነበረት ደቂ እዮብ ምስ ረኣየት ናርዶስ ከም ዝሰንበደትን ብሓደ ክሓድሩ ዝሓሰቡ ድማ ገገዝኦም ከም ዝተፈላለዩ፣ እዮብ ድማ ንርጉም ውላድ ናብ ሓደ ቦታ ወሲዱ፣ ማለት ናብታ ትካል ናይ ጎይትኦም ወሲዱ፣ እዚኣ ናይ እዮብ ትካል ድያ ከም ዝበሎን ኣብኡ መን ምዃኑ ከም ዝነገሮ፣ ኣብ መወዳእታ ድማ ናርዶስ በቲ ኣብ ከብዳ ዘሎ ድቂ ወዲ መን ክበሃል እዩ፣ ወዲ ክልተ ኣሕዋት ድዩ ክኸውን ኢላ ከም ዝተሻቐለት ኢና ተኸታቲልና ነርና። ታሽዓይ ክፋል ተኸታታሊት ልብ ወለድ ዛንታ ንብዓት እቲ ጨሓም ትስዕብ። ፍጥነት መኪንኡ ብናህሪ እዩ ዝኸይድ ዘሎ። ናርዶስ ኣብ ኣእምሮኡ ዘይነበረ ሓድሽ ሓሳብ እያ ኣንቢራትሉ። ቢንያም ጎይትኦም እዩ ዝበሃል። ኣብ ቤት ትምህርቲ ብኡ ይጽዋዕ። ኣብ መንነተይ እውን ንሱ እዩ ዘሎ። ዋ፣ ከመይ ከመይ እዩ ምርዳእ ኣቢኒ? በለ ክሪስቶ መኪና ኣብ ኣፍ ደገ ገዝኡ ደው እናበላ። ክሪስቶ ኣብቲ ሰዓት እቲ ንጎይትኦም ከም ዘይረኽቦ ገሚቱ ነበረ። ግን ምናልባት ደኾን እንተረኸብኮ ብምባል እዩ ናብ ገዛ ዝኸደ። ናርዶስ ከ ዘይከውን ትሓስብ፣ ከመይ ኢሉ ይኸውን? እናበለ ብውሽጢ ማዕጾ ከፊቱ ኣተወ። ሰራሕተኛ ገዛ ስርሓ ወዳዲኣ ክትብገስ ጸንሓቶ። ቢንያም መጺኻ ዲኻ? ድራር ዶ ክቕርበልካ? በለቶ። ክሪስቶ ከም ዘይበልዕ ሓቢሩ ኣፋነዋ። ናብ መደቀሲ ክፍሊ ኣቦኡ ኣተወ። ማዕጾ ዓጽዩ ክፍትሽ ጀመረ። ገለ ሓድሽ ነገር እንተረኸበ እዩ። ፈቲሹ ፈቲሹ ዝኾነ ክረክብ ግን ኣይከኣለን። እናንጸርጸረ ካብቲ ገዛ ወጺኡ ናብ መደቀሲ ክፍሉ ብምኻድ ዘሎ ነገር ተማሊኡ ብጉያ ዘብዘብ እናበለ ወጸ። ሎሚ ንኣቦኡ ኣብ ዝኣተወ ኣትዩ ክረኽቦ ከም ዘለዎ ነብሱ ብምእማን እዩ ናብ መኪና ተሰቒሉ ብናህሪ መብራህቲ ወሊዑ ዝተሓንበበ። እዚ ርጉም ሰብኣይ ኣበይ ይህሉ? ኣበይ? ኢሉ ክሓስብ ጀመረ። መኪንኡ ኣብ ፊት ሽገይ ሆቴል ደው ኣበላ። ኩሉ ሓሳባቱ ኣቦኡ ንምርካብ እዩ። ክሪስቶ ናብ ታሕቲ ገጹ ወሪዱ ናብ ባቢሎን ገጹ ኣበለ። ኣንጎሎ ተጠውዩ ናብ ሰንትራል ሆቴል ኣበለ። ጎይትኦም ኣብኣ ከም ዝኣቱ ይፈልጥ እዩ። ንማዕጾ ሰንትራል ሆቴል ብሓይሊ ደፊኡ ኣተወ። ኣስካላ ኣስካላ ደይቡ ናብ ሬስቶራንት ገጹ ተዓጺፉ ኣተወ። ጎይትኦም ምስ ካልኣዩ ቢራ እናሰተየ ክዕልል ኣብ ፊቱ ረኣዮ። ክሪስቶ ነቲ ተሪሉ ዘሎ ሴዳታት ሰጊሩ ናብ ኣቦኡ እናኸደ ጎይትኦም ስለ ዝረኣዮ ነቲ ምስኡ ቢራ ዝሰቲ ዘሎ ሰብ፣ "እዚ እዩ እቲ ዝበልኩኻ ወዲ" በሎ። "ቢንያም ወደይ፣ ደሓን ዲኻ ናብዚ መጺኻ?" በሎ ጎይትኦም ናይ ሓሶት ክምስታ እናርኣየ። "ምሳኻ፣ ምሳኻ ዶ ደሓን ኣሎ እዩ?" በሎ ክሪስቶ ኮፍ እናበለ። ኩነታቱ ዘስተውዓለ ጎይትኦም ምስ ናርዶስ ተባኢሱ ኣሎ ማለት ኢሉ ሓሰበ ብውሽጡ። "እሄ፣ ገንዘብ ስኢንካ ዲኻ?" በሎ ጎይትኦም የእዳው ናብ ጅቡኡ እናሰደደ። ክሪስቶ የዕንቱ ፍጢጡ ክጥምቶ ድሕሪ ምጽናሕ ስምዒታቱ ምቁጽጻር ክሳብ ዝስእን ኣብ ሕርቃን በጺሑ ነበረ። "እዛ ስእሊ ናይ መን እያ? እዚኣ ጓል መን እያ?" ነታ ስእሊ ገምጢሉ እናርኣዮ። "ደቂ እዮብ ዝብል ዘሎ መን እዩ እዮብ? ሕጂ ንገረኒ፣ ሕጂ!" በሎ ክሪስቶ ብሕርቃን ሕንቕንቕ እናበለ። ጎይትኦም ዘይተጸበዮ ኣዝዩ ከቢድ ሕቶ ብምሕታቱ መሰለት ገጹ ብሓንሳብ ልውጥ በለ። ካበይ ረኺብዋ ሕርበት በሎ። "ንስኻ ኣቦይ ዲኻ ኣይኮንካን መልሰለይ?" በለ ክሪስቶ ክሳብ ኣብቲ ኣዳራሽ ዝዘናግዑ ዘለዉ ሰባት ኣቓልቦኦም ዝስሕብ። መዋጽኦ ዝሰኣነ ጎይትኦም ነቲ ምስኡ ዘሎ ሰብ ኣብ መንጎ ክኣቱ ብርእሱ ምልክት ገበረሉ። እቲ ሰብ፣ "ቢንያም" ኢሉ ከይወድአ እንከሎ፣ "ስቕ በል፣ ስቕ በል፣ ንስኻ ኣይምልከተካን እዩ። ኣይኮነን ምስኡ ክልክበካ እየ" በሎ ክሪስቶ። ዘረብኡ ቀጸለ ድማ፣ "መን እዮብ? እዛ ጓል መን እያ? ትነግረኒ ዲኻ ኣይትነግረንን? ሕጂ ፍልጠኒ!" በሎ ክሪስቶ። የዒንቱ በርበረ መሲሉ ናብ ዘፍርሕ ኣራዊት ተቐይሩ ነበረ። "ቢንያም፣ ገዛ ንዓናይ እሞ ኣብኡ ክነግረካ፣ ኣብዚ ጽቡቕ ኣይኮነን" በሎ ጎይትኦም ብየእዳዉ ነቲ ኣዳራሽ ዝነበረ ሰብ እናመልከተሉ። "መን ምዃንካ ዘይትፈልጥ ክትብለኒ ረሲዕካዮ? ሓቀይ? ምስጢር ሕጂ ንገረኒ" በሎ ክሪስቶ። ጎይትኦም ክምልስ ኣይከኣለን። ክሪስቶ እናረሰነ ኸደ። ዓውዓውታ ክሪስቶ ኣብቲ ቤት መግቢ ኩሉ ምንቅስቓስ ደው ኣበሎ። ብፍርሒ ኣብ ስሪኡ ክሸይን ዝደለየ ጎይትኦም የዒንቱ ቀባሕባሕ ጥራይ ይብል ነበረ። ማናጀር ናይ ሰንትራል ሆቴል ከምኡ ተዘናጋዕቲ ሰባት ንክሪስቶ ብሓይሊ ስሒቦም ናብ ደገ ኣውጽእዎ። ተዛሪቦም ከእምንዎ ግን ኣይከኣሉን። ክሪስቶ ግና እናጎየ ናብ ገዛ ባንዳ ተሃንፈፈ። እታ ሓሲብዋ ዘሎ ነገር መታን ኣብ ግብሪ ከውዕላ። "ጎይትኦም ብፍጹም ኣየለለየንን ዘሎ። ክሳብ ክንድዚ ድየ ተቐይረታ?" በሎ እዮብ ኣብታ እዮብ ዝድቅሰላ ዘሎ ሆቴል ዲያና እናመጹ። ኣብ ፊት ቤት ማሕተም ናለት እትርከብ እያ ሆቴል ዲያና። "ከመይ ገይረ ከለለየካ እታ ናይ ሕማመይ? ንስኻ እዮብ ኢኻ ዝብለካ ሰብ ኣደይ ትሙት ሓብ ኣይትረክብን ኢኻ። ኣነ ቁሩብ ጠርጢረ ነይረ" በሎ ርጉም ውላድ። እዮብ ካብ እስሪ ቤት ወጺኡ ኣብ ጎኑ ብምህላዉ ደስ በሎ። እዮብ ድሕርቲ ኣብ ሰንትራል ሆቴል ምስ ጎይትኦም ፊት ንፊት ዝጋጠሙሉ እሞ ርጉም ውላድ ክብሩ ዝቐንጠጦ ንርጉም ውላድ ኣብታ ዘዕርፈላ ዘሎ ሆቴል ዲያና እዩ ወሲድዎ። ብዛዕባ ሃለዋት ደቁ ንርጉም ውላድ ሓተቶ። ርጉም ውላድ እንታይ ኢሉ ክምልሰሉ ይኽእል ኣብ መዋጥር ኣተወ። ሃለዋት ናርዶስ ይኹን ሃለዋት ክሪስቶ ብደቂቕ ይፈልጥ እዩ። ክልቲኦም ፍቑራት ምዃኖም እውን ይፈልጥ እዩ። ግንከ ንኣቦ ክልቲኦም ዝኾነ ሰብ ከመይ ኢሉ ይንገሮ? ብቐዳምነት ክራኸቡ ኣለዎም ዝብል ሓሳብ ሓዘ። "ንገረኒ፣ ኣጆኻ ኣይትፍራሕ። ሕጂ ዝምለስ ነገር ከም ዘየለ ይፈልጥ እየ። እቲ ዘገድሰኒ ዘሎ ብዓይነይ ክሪኦምን ኣነ ምዃነይ ወላዲኦምን ክነግሮም፣ ንኣዲኦም ኣነ ከም ዘይቀተልኳ ከዘንትወሎም እየ ዝደሊ። ስለዚ ኣበይ ኣለዉ ነጻ ኾንካ ኣዕልለኒ" በሎ እዮብ። ክልቲኦም ኣብ ውሽጢ መደቀሲ ክፍሊ ናይ እዮብ እዮም ዘለዉ። ርጉም ውላድ ኣብ ሴዳ ኮፍ ኢሉ፣ እዮብ ድማ ኣብ ዓራት ኮፍ ኢሉ ነታ ቀያሕ ገበር ዘለዋ መዝገበ ህይወቱ ሒዝዋ ነበረ። ከምቲ ፈለማ ንበዓልቲ ቤትካ ቀቲልካ ክበሃል እንከሎ ፍርሒ ኣብ ከብዱ ዝኣተወ፣ ሕጂ እውን ፍርሒ ኣብ ከብዱ ኣትዩ ነበረ። ነቲ ካብ ርጉም ውላድ ክሰምዖ ተሃንጥዩ ዘሎ ምስጢር ክልተ ደቁ ንኽሰምዕ ኣብ ክቱር ጽሞና ኣተወ። ርጉም ውላድ ኣብዛ ሰዓት እዚኣ ኩሉ እቲ ዝነበሮ ድፍረት ብንን ኢሉ ጠፍአ። ንእዮብ ነቲ ኣብ ህይወቱ እንኮ ዘይርሳዕ በዓል ዓቢ ውዕለት ዝኾነ ዛንታ ክልተ ደቁ ክሰምዕ ጽቡቕ ኣይተሰምዖን። ኮይኑ ግን እቲ ሓቂ ንሱ ስለ ዝኾነ ወሲኹ ወይ ኣጉዲሉ ዝደርሶ ዛንታ ኣይኮነን። "ክሪስቶ ምስ ጎይትኦም ኣብ ገዛ ባንዳ፣ ኣብቲ ናትካ ገዛ እዩ ዝነብር ዘሎ" ኢሉ ምስ ጀመረ፣ እዮብ ኣብ መንጎ ብምእታው፣ "መን እዩ ክሪስቶ?" ኢሉ ሓተቶ። "ቢንያም እዩ፣ ቢንያም። ኣብ ኣስመራ ብክሪስቶ እዩ ዝፍለጥ። ኣብታ እንዳ ክዳውንቲ እዩ ዝሰርሕ። ብመኪና ይኸይድ፣ ግን መስተ ይሰቲ እዩ። ብቐጻሊ እዩ ንዓይ ዘስትየኒ። ኣነ ኮይነ ኢለ እየ ተላለዮ። ንጎይትኦም ከም ዝጸልኦ እዩ ዘዕልለኒ" ኢሉ ርጉም ውላድ ካብ ጅብኡ ሽጋራ ኣውጺኡ እናወልዐ ንብዓት እቲ ጨሓም ሰብኣይ ክፈስስ ጀመረ። ርጉም ውላድ ኣፉ ሃህ ኣበሎ። ክቕጽል ኣይከኣለን። "ቀጽል ኣጆኻ፣ ይሰምዓካ ኣለኹ" በሎ እዮብ ሽጋራ እናወልዐ። "ናርዶስ ብህጻና እንከላ እዩ ጎይትኦም ካብ ሓዋ ፈልይዋ። ኣብ ገዛ ብርሃኑ ምስ እንዳ ኣቦይ ተወልደ ዝበሃሉ ከም እትዓቢ ዝገበረ። ልቢ እናገበረት ምስ ከደት ብዛዕባ ወለዳ ክትሓትት ምስ ጀመረት፣ እቶም ስድራ ገዛ ተኻረዩላ። እዚ ናይ ጎይትኦም ተንኮል ምዃኑ ኣነ ይፈልጥ እየ። ናርዶስ ግን ትፈልጦ የብላን። ኣይጸናሕኩን ከይደ ተላለያ፣ ከም ሓዋ ድማ ትቐርበኒ" በሎ ርጉም ውላድ። ካብኡ ክቕጽል ኣይመረጸን። ምኽንያቱ ንብዓት እቲ ጨሓም ሰብኣይ እዮብ ስምዒታቱ ስለ ዝተተንከፈ እዩ። ርጉም ውላድ እውን ንብዓት ጸረር ኣበለ። እዮብ ነታ ቀያሕ ሕብሪ ዘለዋ መትሓዚ መዝገበ ህይወቱ ገንጺሉ ጽሑፋት ከንብብ ጀመረ። ናብ ድሕሪት ናብ ቤት ማእሰርቲ ሰምበል ድማ ተመልሰ። ኣብ ቤት ማእሰርቲ ሰምበል እሙን ትጉህ ብምንባሩ ኩሉ እሱር ይኹን ኣባላት ናይ ቤት ማእሰርቲ ሰምበል ብዛዕባ እዮብ ሓቀኛ መንነቱ ይኹን ባህርያቱ ሰብ ዝቐትል ዓይነት ሰብ ከም ዘይኮነ ኣረጋገጹ። ድሕሪ ናይ 15 ዓመት ምእሳር ድማ ምሕረት ተገይሩሉ ነጻ ዝወጸ። "ሕጂ በል ንዓናይ፣ ጽባሕ ክንረኽቦም ኢና" ኢልዎ መሪሕዎ ዝወጸ። ክልቲኦም ናብ ጸጋም ተጠውዩ ናብ ማይ ጃሕጃሕ ገጾም ድማ ኣበሉ። ኣብ ሰንትራል ሆቴል ምስ ካልኣዩ ክሰቲ ዝጸንሐ ጎይትኦም ክሪስቶ ምስ ከደሉ ዘለዎ ሕሳብ ከፊሉ ቀልጢፉ እዩ ወጺኡ። እቲ ተዓብዒቡ ዝነብር ዝመስሉ ምስጢር ናይቲ እሙን ዓርኩ እዮብ ይግላህ ከም ዘሎ ድማ ኣስተውዓለ። ገዛ ክኸይድ ድማ ኣይመረጸን። ምኽንያቱ ቢንያም ሓሪቑ ስለ ዘሎ ብፍርሒ ዝኣክል ነብሱ ኣንቀጥቀጠ። ሕማቕ ግብሪ ናቱ ሰብ ክቐትል ዘየንቀጥቀጦ ሎሚ መልኣከ ሞት ኣብ ዙርያኡ ምስ ከበበ ግን ኣንቀጥቀጠ። ንብዓት እቲ ጨሓም ሰብኣይ መስጣ ኣለዎ። ኣበይ ክሓድር ከም ዘለዎ ብዙሕ ሓሳብ ናብታ ኣብ ማእከል ሹቕ ዘላ እንዳ ክዳውንቲ ክሓድር ደምደመ። ንግሆ ንቢንያም ረኺቡ ከዘራርቦ ድማ ወሰነ። እቲ ኣብ ሰንትራል ሆቴል ምስኡ ዘምሰየ ሰብ ብዝሃቦ ትእዛዝን ግኑዕን መሰረት ምውጻእ ንክልቲኦም ካብ ውሽጢ ሃገር ከቀላጥፎ እዩ እቲ ምርድዳእ ናይ ክልቲኦም። ጎይትኦም እታ ስእሊ ኣበይ ከም ዝረኸባ እናሓሰበ እዩ ብመኪና ናብ ማእከል ሹቕ ዝኸይድ ዝነበረ። ኩሉ ብዛዕባ እዮብ ዝውክሉ ይኹኑ ዝምስክሩ ብዘይካ ንሱ ካልእ ሰብ ኣብ ዘይረኽቦም እዩ ኣቐሚጥዎም። እዛ ደቃቕ ነገር ግን ሸተት ኢላቶ። ደቀቕቲ ነገራት እዮም ተዋህሊሎም ዓበይቲ ዝኾኑ። ጎይትኦም እዚ ኣበሃህላ እዚ ኣየስተውዐለሉን። ኣብታ ጸባብ ክፍሊ ኣብ ኮቦርታ ኣትያ ናብ ዚንጎ ቀባሕባሕ ትብል ነበረት። እዛ ለይቲ ክንዲ ዕጽፊ ዕጽፍታት ለይቲ ኮይና ተሰማዓታ። ነቲ ኮቦርታ ተኸዲኑ ዘሎ የእዳዋ ሓፍ ኣቢላ ንኸብዳ ክትደርዞ ጀመረት። ንሱ እቲ ኣብዛ ዓለም ክመጽእ ብሃንቀውታ ትጽበዮ ዘላ መደዓዓሲ ኣብ ህይወታ እዩ። ክሪስቶ ክመጽእ ኣይከኣለን። ኣብቲ ሰዓት እቲ ናይ ምምጻእ ተኽእሎኡ እናጸበበ ከም ዝኸደ ገመተት። "እዛ ሰራም ስእሊ ኣበይ ረኺብዋ?" በለት ብውሽጣ ናርዶስ። ኣብ ዘይትፈልጦ ታሪኽ ናይ መንነት ኣትያ ትህውትት ከም ዘላ ኣይሰሓተቶን። "ሓው ክረክብ መዓስ ጸሊኤ? ሓወይ ከይበልኩ እንደ ግዲ ዓብየ። ክሪስቶ ሓወይ ክኸውን ግን?" ኢላ ነቲ ሓሳብ ጠልጠል ኣበለቶ። ክሪስቶ ንኽንደይ ዓመታት ከም እሙን ሓቀኛ ኣፍቃሪ ከምኡውን ልክዕ ከም ሓዋ ኮይኑ እዩ ኣብ ህይወታ ዘሳለያ። ኣብ ልባ ዝተነድቀ ፍቕሩ ድማ እናተረረ እዩ ዝኸይድ ዘሎ። ናርዶስ መብራህቲ ወሊዓ ሰዓት ተመልከተት። ለይቲ ጌና ነቓ ኣይበለን። ካብ ዓራት ወሪዳ ኣብ መንበር ኮፍ በለት። "ኡፍ!" ኢላ ካብ መዓሙቕ ውሽጣ ኣስተንፈሰት። ኣእምሮኣ ብሓሳብ ነውጺ ክትኮስ ደለየ። ካብ መንበር ተንሲኣ ማይ ቀዲሓ ሰተየት። ሕጂ እውን ተመሊሳ ኣብ ደንደስ ዓራት ኮፍ በለት። ንክልተ መታልሓ ብክልተ ኣእዳዋ ደጊፋ ድንን በለት። "እታ ስእሊ ምሳይ ክማልኣ ነይሩኒ። ንበይነይ ጽቡቕ ገይረ ክሪኣ ምስ ሓደርኩ" በለት ናርዶስ። ኣብ ህይወታ ዋላ ሓንቲ እትፈልጦ ዘይነበራ ናርዶስ ሎሚ ብኸቢድ ጽዕነት ሓሳባት ኣብታ ጸባብ ክፍሊ ዘሎን ዘየሎን ትጭብጦን ዘይትጭብጦን ሓሳብ ክትሓስብ ነዛ ለይቲ ክትወግሓላ ብክቱር ሻቕሎትን ሃንቀውታን ትጽበያ ዘላ። ጽባሕ እትህባ ፍርዲ እንታዮ ክኸውን? ናይ ሎሚ ረሲዓ ብዛዕባ ጽባሕ ጥራይ ትሓስብ ኣላ። ክሪስቶ ካብ ሰንትራል ሆቴል ወጺኡ ናብ ገዛ ባንዳ እዩ ከይዱ። ህርመት ልቡ ልዕሊ ንቡር ክትሃርም ጀመረት። ንዓቐበት ማይ ጃሕጃሕ ክድይባ እንከሎ ኣይተፈለጦን። ኩሉ ሓሳቡ ናብ ጎይትኦም ብዘይ ንሕስያ ክቐትሎ እዩ ተሃንዲዱ ዝኸይድ ዘሎ። "ብመንነተይ ክጻወት? ዋ!" በለ ብውሽጡ ክሪስቶ። ገዛ በጺሑ እናተመልሰ ንኣስካላ ኣስካላ ማይ ጃሕጃሕ እናወረደ፣ ነታ ኣብ ድሕሪት ኣብ መንጎ ስሪኡን ሕቖኡን የእትይዋ ዘሎ ካራ ብየእዳዉ እናሓዛ ኣብታ ማእከል ጽርግያ በጺሑ፣ ናብ የማን ናብ ቤተ ክርስቲያን ፊት ሜሽን ከብል ርጉም ውላድ ኣማዕድዩ ንክሪስቶስ ስለ ዝረኣዮ፣ "ወድኻ እናሃለ" በሎ ንእዮብ ብዓውታ። እዮብ ጓን ኮይንዎ ክሳዱ እናጠወየ ንኸባቢኡ ቁልሕ በለ። ኣብታ ገፋሕ ጽርግያ ብዘይካ ሓደ ሰብ ካልእ ሰብ ኣይነበረን። ንሱ ምዃኑ ድማ ገመተ። "ክሪስቶ! ኣታ ክሪስቶ!" ኢሉ ርጉም ውላድ ጸውዖ። ክሪስቶ ጸዋዒኡ መን እዩ ብዘየገድስ መልሲ ክህቦ ኣይደለየን። ክሪስቶ ብተብተብ መንገዱ ቀጸለ። ርጉም ውላድ ደጊሙ፣ "ክሪስቶ! ኣታ! ኣታ ኣነ ርጉም ውላድ እየ!" ኢሉ ብዓውታ ጸውዖ፣ ካብ እዮብ ፍንትት እናበለ። ኣነ ርጉም ውላድ እየ ዝሰምዐ ክሪስቶ ንድሕሪት ግልጽ ኢሉ ብምጥማት መንገዱ ቀጸለ። ርጉም ውላድ ክሪስቶ ብዘይ ዝኾነ ምኽንያት ክረግጾ ከም ዘይክእል ገመተ። "ሓሪቑ ኣሎ ማለት እዩ። ኣብ ጽንሓኒ እዮብ" ኢልዎ ብጉያ ከይዱ ከርከቦ። ልክዕ ኣብታ መስቀላዊ መንገዲ ድማ ኣርከቦ። ብኽዳኑ ሒዙ ደው ኣበሎ። ክዳኑ ክስሕቦ እንከሎ ናብ ላዕሊ ስብስብ ስለ ዝበለ ነታ ካራ ረኣያ። "ዋ፣ ናበይ ኢኻ ክሪስቶ?" ሓተቶ ርጉም ውላድ ብኽዳኑ ከርው ኣቢሉ ብምሓዝ። "ነቦይ ክቐትሎ፣ ነቦይ ክቐትሎ እታ!" መለሰ ክሪስቶ የዒንቱ ደም ሰሪበን ነበራ። "ዋ፣ ንመን ኣቦኻ?" ርጉም ውላድ ኩሉ ናይ ኣጋጣሚታት እናገረሞ። "ንጎይትኦም እምበር ካልእ ኣቦ ትፈልጠለይ ኣሎካ ድዩ?" መለሰ ክሪስቶ ንኽኸይድ እናተበገሰ። ርጉም ውላድ ነታ ካራ ካብ ሕቖኡ ብምውጻእ፣ "በዚ ጌርካ ክትቀትሎ ዲኻ ሓሲብካ? ግደፎ ክሪስቶ፣ ንሱ ኣቦኻ ኣይኮነን፣ ኣቦኻ ኣብቲ ደው ኢሉ ዘሎ ሰብ እዩ፣ እዮብ እበሃል" በሎ። "እዮብ? እዮብ ዲኻ ዝበልካ?" ሓተቶ ክሪስቶ ተገሪሙን ኣርሚምዎን። ርጉም ውላድ ናብ ክሪስቶ እናጠመተ፣ "ንዓናይ እሞ ናብኡ፣ ንሱ ባዕሉ ከዘንትወልካ ይሓይሽ" ኢልዎ ተበገሰ። ዕቱብነት ናይ ርጉም ውላድ ዘስተውዓለ ክሪስቶ ቀው ኢሉ ጠመቶ። ብቕጽበት ድማ ኣእምሮኡ እታ ስእሊ ቅጅል በለቶ። ክሪስቶ ሃንደራ ኢሉ ኣይተበገሰን። ኣብ ውሽጢ ሓንቲ ደቂቕ ብዙሕ ሕቶታት ኣብ ውሽጡ ክለዓል ተገደደ። ርጉም ውላድ ብኸመይ ረኺቦ? ክሳብ ሎሚ ኣበይ ነይሩ? ነዚ ኩሉ መልሲ ክረኽበሉ ዝኽእል ሕጂ እየ እናበለ ብውሽጡ ምስ ርጉም ውላድ ተበገሰ። እዮብ ኣብ ሓንቲ ኦም ተጸጊዑ ንበይኑ ይነብዕ ኣሎ። እቲ ግርማ ዘለዎ ጽቡቕ ጭሕሙ ዘለዎ እዮብ ንብዓቱ ኣብ ጭሕሙ እዩ ዝዕገት። ይነብዕ፣ ይነብዕ። ኣብዚ ግዜ እዚ ክልቲኦም ልግብ ስለ ዝበልዎ ንብዓቱ ብየእዳዉ ድርዝ ኣበሎም። እዛ ደቂቕ እዚኣ ንኽልቲኦም ኣቦን ወድን ዘራኸበት ደቂቕ እያ። ርጉም ውላድ ናይ ክልቲኦም ስምዒት ከንብብ ሃቀነ። እንተኾነ ስምዒት ክሪስቶ ደኣ እምበር ስምዒት እዮብ ከንብብ ኣይከኣለን። "ንስኻ ኣቦ ኢኻ?" ሓተተ ክሪስቶ። እዮብ ክሪስቶ ንዝሓተቶ ሕቶ ክምልስ ኣይከኣለን። ንብዓቱ ተፈርሸሐ። ክሪስቶ ጭሓም ሰብኣይን ግሩምን ክበኪ ርእዩ ንሱ እውን ብውሽጡ ተተንከፈ። ሰብኣይ ከምዚ ዓይነት ንብዓት ከፍስስ ርእዩ ኣይፈልጥን እዩ። ክሪስቶ ዛንታ ናይ ወለዱ ዝሰምዓሉ ብልሓት ጥራይ እዩ ዝሓስብ ዘሎ። ርጉም ውላድ ናይ ክልቲኦም ኩነታት ኣሻቐሎ። ኣብ ማእከል ጎደና ክራኸቡ እውን ድሌት ኣይነበሮን። ንጽቡቕ ድዩ ንሕማቕ ግን ተራኺቦም ኣለዉ። "እዮብ፣ ንመለስ ኣብታ ገዛ። ኣብኡ ኾንኩም ተዕልሉ" በለ ርጉም ውላድ። እዮብ ብዘይ ምውልዋል ተበገሰ። ክሪስቶ ንእዮብ ጥራይ ይጥምት ነበረ። ኣከዳድንኡ ዝያዳ ብዛዕባኡ ከም ዝሓስብ እዩ ገይርዎ። ሰለስቲኦም ኣብ ሆቴል ዲያና ኣተዉ። ኣብ መደቀሲ ክፍሊ ናይ እዮብ ድማ ኣተዉ። ኣብታ ገዛ ሰለስተ ትንፋስ ዘለዋ ኣይትመስልን። ከቢድ ስቕታ ሰፊኑ ነበረ። እዮብ ናብ ርጉም ውላድ እናጠመተ፣ "ርጉም ውላድ፣ ንስኻ ኪድ፣ ጽባሕ ንግሆ ምጸና ኢኻ" ኢሉ ካብ ጅቡኡ ገንዘብ ኣውጺኡ ሃቦ። ርጉም ውላድ ገንዘብ ተቐቢሉ ብግስ ክብል ገለ ነገር ከም ዝረስዐ ግልብጥ ብምባል፣ "ክሪስቶ፣ ንሱ እዩ ኣቦኻ። ጎይትኦም ኣቦኻ ከም ዘይኮነ ይፈልጥ ነይረ እየ። ካብዚ ዝኸበረ ዛንታ ክትሰምዕ ኢኻ። ኣጆኻ ጥራይ ክብለካ ዝኽእል። ንሱ ማለት እዮብ ጸይርዎ ክሳብ ሕጂ ጸኒሑ ኣሎ። ደሓን ሕደር ዓቢ ሰብ" ኢልዎም ከደ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ታሽዓይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ኣብዚ ትዛዘም። ምርኻብና ኣብ መበል 10ይ ክፋል እዩ ክኸውን። ሰሰናዩ።